ከም ናይ ግሊ መድሓኒ ገይረ ክቕበሎ ይደሊ እየ። ኣብ ህይወተይ ክኣቱ፣ ህይወተይ ድማ ክቕይሮ፣ ክርስቶስ ዝገበረለይ ድማ ንካልኦትን ከካፍሎም ይደሊ እየ። እዚ ጎይታ የሱስ ኣብ ልበይ ክኣቱ፣ ጎይታይን ኣምላኸይን ክኸውን፣ ርግፀኛ ክኸውን፣ ብዛዕባ ዘለኣለመይ ርግፀኛ ክኸውን፣ ካብ ሲኦል ከምልጥ ይደሊ ኣለኹ። ነዚ ብስራት እዚ ብእምነት ክቕበሎ ይደሊ ኣለኹ ዝብል ብእምነት ድማ ምሳይ ተሰማሚዑ ክጽሊ ክዕድሞ ይደሊ። ነዛ ናይ እምነት ጸሎት ደድሕረይ ክጽልዩ ይዕድመኩም። ጎይታ የሱስ፣ ኣብ መስቀል ስለ ዝሞትካለይ ሓጢኣተይ ኩሉ፣ በደለይ ኩሉ፣ ናይ በደለይ መቕጻዕቲ ኩሉ ኣብ መስቀል ስለ ዝወሰድካ የመስግን ኣለኹ። ምእንታይ መርገም ስለ ዝኾንካ የመስግን ኣለኹ። ጽድቅኻ ድማ ክትህበኒ ኣብ መስቀል ዋጋ ስለ ዝኸፈልካለይ የመስግን። ህይወተይ ንዓኻ ይህብ። ሞይትካ ከም ዝተንሳእካ ድማ ይኣምን። ሕጂ እውን ንዓኻ ክስዕብ ይውስን ኣለኹ። መንፈስካ ህይወተይ ይምላእ። ክሳዕ ምጽኣትካ ድማ ንዓኻ ክስዕብ፣ ከም ቃልካ ድማ ክመላለስ ህይወተይ ንዓኻ ይህብ ኣለኹ። ብጎይታ ብኢየሱስ ክርስቶስ ስም ይጽሊ። ኣሜን። ነዚ ናይ እምነት ጸሎት እንተጸሊኹም ጎይታ ንዘለኣለም ህይወትኩም ከም ዝቐይሮ ርግጸኛታት ኩኑ። ነዚ ጎይታ ዝገበረልኩም ሰናይን ጽቡቕን ድማ ንካልኦት ኣካፍሎም። ህይወተይ ተቐይሩ፣ ክርስቶስ ተንኪፉኒ፣ ኣምላኽ ለዊጡኒ፣ ሰላም ረኺበ፣ ናይ ክርስቶስ ፍቕሪ ኣብ ልበይ ኣሎ፣ ክርስቶስ ኣብ ውሽጠይ ኣሎ። እዚ ቃሉ ከምዚ እዩ ዝብል፣ ናይቲ ቃሉ ሓቂ እናነገርና ንካልኦትን ክምስክረሎም ነዚ ሰናይ እዚ ክትነግሩ ክዕድመኩም ይደሊ። ኣምላኽ ባርኽኩም። ኣምላኽ ልብኹም ብትብዓት ይምላእዮ። እግዚኣብሔር ብርሃን ናይ ቃሉ የብርሃልኩም። እቲ ትደልይዎ ኣምላኽ ኣብ ህይወትኩም ይገለጽ። እግዚኣብሔር ህይወትኩም መነባብሮኹም ኩሉ ይባርኮ። ሰላም ኣምላኽ ምሳኹም ይኹን። ጎይታ ይባርኩም።